إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት፣ ክቡራት ኣሓት፣ ቀጺልና ከምቲ ልሙድ ደርስና ብዛዕባ ቀሰስ ኣልኣንብያ ተወዲኡ፣ ቀሰስ ኣልቁርኣን እውን ዳርጋ ኣብ ምጭራሱ ይበጽሕ ንሀለ። ሎም መዓልቲ ሓንቲ ካብተን ቀሰስ ናይ ቁርኣን ዝወረደት ክንዛረብ፣ ምስታ ናይ ድሓለፈ ሰሙን ቁሩብ ተመሳሰለት። ድሓለፈ ሰሙን ቅሰት ኣስሓቡል ጀና ኣብ ሱረት ኣልቀለም ተዘከረት ተዛሪብና ኔርና። ሎም መዓልቲ ድማ ቅሳ ሳሕቡል ጀነተይኒ ኣብ ሱረት ኣልካህፍ ተዘከረት ክንዛረብ ኢና። ረቢ እንሻኣላህ ፋህሚ ይኽፈተልና፣ ይሓግዘና፣ ኣህለል ቁርኣን ይግበረና፣ ንረብና ንልምን ማለት እዩ። ቅሰት ሳሒቡል ጀነተይን ኣብ ሱረት ኣልካህፍ ክትወርድ ከላ፣ ሱረት ኣልካህፍ ኣርባዕተ ቅሳ ዝሓዘለት ክትከውን ከላ፣ ብዛዕባ ኣስሓቡል ካህፍ ተዛሪባ፣ ከምኡ ድማ ብዛዕባ ሳሒበል ጀነተይን ተዛሪባ፣ ከምኡ እውን ቅሰት ኸድር ወሙሳ ተዛሪባ፣ ራብዓይቲ ቅሳ ድማ ቅሰ ዙልቀርነይን ተዛሪባ ማለት እዩ። ስለዚ ትሕዝቶና ብዛዕባ ቅሰ ሳሒቡል ጀነተይኒ ከምቲ ዝወረደት ኣብ ሱረት ኣልካህፍ ኣብ 12 ኣያ ኣቢላ ዝወረደት ብዛዕባኣ ክንዛረብ ኢና። ቅድሚ ናብዚ ነገር እዚ ምእታውና፣ እዛ ቅሳ እዚኣ ኣብ ቁርኣን ወሪዳ፣ ላኪን ኣሓዲት ሰሒሓ መርፉዓ ኢለ ረሱል ሰለላሁ ዐለይሂ ወሰለም ዝያዳ ሓበሬታ ትበና ምንም ነገር የለን። ስለዚ ቁርኣን ሱቕ ድበሎ ሱቕ ንብል፣ ቁርኣን ተዛረቦ ንዛረብ፣ ናይ እስራኤልያት ቀሰስ ገዲፍና በቲ ቁርኣን ዝሃበና ሒዝና ናብኡ ክንቅጽል ኢና ማለት እዩ። እዛ ቅሳ እዚኣ ክትነግረና ከላ ክልተ ሰብኣይ ከም ዝነበሩ ኣብ ዝሓለፈ እዋን፣ ኣብ ዝሓለፈ ዘመናት፣ ኣብ መንጎኦም ክልተ ርክክብ ከም ዝነበረ ወይ ዕርክነት ከም ዝነበረ፣ ሓዲኦም ሙእምን ክኸውን ከሎ እቲ ካልኣይ ካፍር ነይሩ። ኣበየናይ እዮም ይነብሩ ነይሮም እዞም ክልተ ሰብኡት እዚኦም? እዚ ቁርኣን እዚ ኣይነገረናን። መን እዮም ስማቶም? ኣይነገረናን። ኣበየናይ ግዜ እዮም ነይሮም? ኣይነገረናን። ኣብ ዘመን መን እዮም ነይሮም? ኣየናይ ነቢ? ቁርኣን ፈጺሙ ኣይገለጸልናን። ስለዚ ቁርኣን ዘይገለጾ ወይ ሓዲስ ረሱል ሰለላሁ ዐለይሂ ወሰለም ዘይገለጾ ፍሕቲርና ፈሓቲርና ንበጽሖ ነገር ስለ ዘይብልና፣ ኣብቲ ቁርኣን ደው ድበሎ ደው ኢልና በቲ ቁርኣን ዝሃበና ክንከይድ ኢና። ዝሓለፈ ሰሙን ብዛዕባ ቅሳ ኣስሓቡል ጀና ክንዛረብ ከለና ትሕዝቶ ናታ እንታይ እዩ? ትሕዝቶ ናይ ድሓለፈ ሰሙን ዝነበረ ደርሲ ብዛዕባ ኣስሓቡል ጀና ናይ ምንታይ ዓይነት ፈተና እዩ ነይርዎም? ናይ ምንታይ ዓይነት ኩፍሪ እዩ ነይርዎም? ኒዕማ፣ ፊትነተ ኒዕማ፣ ናይ ሽሻይ ፈተና እዩ ነይርዎም። ስቲል ኣብዛ ቅሳ እዚኣ ድማ ሎሚ ከምኡ ናይ ማል ፈተና ተርእየና ኣላ ማለት እዩ። እዞም ክልተ ሰብኡት እዚኦም ወይ ክልተ ኣዕሩኽ ወይ ክልተ ኣሕዋት ንበሎም፣ ክልቲኦም ብተፈላለየ ዓይነት ረቢ መርሚርዎም። ቀዳማይ መርመራ፣ እቲ ሓደ ሙእምን ብድኽነት ፈተና ኣውዲቑሉ ረቢ። ኢዱ ሓጽር ኮይና ድኽነት ኣለዎ። ርዝቂ ናቱ ውሕድ ዝበለ እዩ። ከምኡ ናይዚ ዱንያ ትሕዝትኡ ውሑድ እዩ። እቲ ካልኣይ ድማ ሽሻይ ናቱ ኣብዚሕሉ ረቢ፣ ውላድ ገይርሉ፣ ሰራሕተኛ ገይርሉ ንኽርኢ ረቢ፣ أيشكر أم يكفر። እዚ ሰብዚ ክክሕድ ድዩ በዚ ኩፍሪ ኒዕማ እዚ? እዚ ኒዕማ እዚ ካብ መገዲ ኢማን ከውጽኦ ድዩ ንኸርእየና? ነቲ ሙእምን ከኣኒ ብድኽነት ኣብ ኢማኑ ቀጥ ኢሉ ከም ድቕጽል ከም ድገበሮ ረቢ እዚኣ ቅሳ ሳሒቡል ጀነተይን ይገልጸልና ኣሎ። ጀና ማለት እንታይ ማለት እዩ ኣሕዋት? ሳሒቡል ጀነተይን ኢልና ኣብዚኣ ድሓለፈ፣ ኣስሓቡል ጀና ኢልና ድሓለፈ ሰሙን። ጀና ማለት እንታይ ማለት እዩ ብትግርኛ ኣሕዋት? ጃርዲን። ስለዚ መን እዩ በዓል ክልተ ጃርዲን ደሎ? ኣብዚኣ ረቢ ገሊጽልና ኣብ ሱረት ኣልካፍ ዳርጋ 12 13 ኣያ ድሓዘለት። واضرب لهم مثلا። እንታይ ማለት እዩ واضرب لهم مثلا ኣሕዋት? መተል መዓስ እዩ ደድልየካ? ርሑቕ ነገር ዘሎ ክትሪኦ ዘይትኽእል፣ ክትግምቶ ዘይትኽእል፣ ምእንቲ ንዓኻ ሰብ ከቕርበልካ ብዓይንኻ ኢሉ እንታይ ይገብር? ኣብ ሓንጎልካ ከቕርበልካ ኢሉ መተል ይወቕዓልካ። واضرب لهم مثلا። ንመን እዩ ከምኡ ድብል ዘሎ ረቢ? ንረሱል ሰለላሁ ዐለይሂ ወሰለም። ነዞም ኩፋር ቁረይሽ፣ ነዞም ሙእሚኒን ኣብዚ ዱንያ እዚ ዘለዉ፣ ነዞም ኩፋር ካልኦት መተል፣ ምሳሌ እስከ ውቕዓሎም፣ ምሳሌ እስከ ኣቕርበሎም። ቅድሚ ሕጂ ክልተ ሰብኡት ነይሮም፣ ካብቲ ዝሓለፈ እዋናት ዘመናት። ሓዲኦም ሙእምን። واضرب لهم مثلا رجلين جعلنا لأحدهما جنتين من أعناب وحففناهما بنخل وجعلنا بينهما زرعا። ዘገርም ዓይነት እዩ። እዚ ጃርዲን ክገብር ዝደለየ ሰብ ናይ ኢንጂነር ኣገባብራ ጃርዲን ኣብዚ ቁርኣን እዚ ሰዊርልና ወይ ከዓ ኣቕሪብልና ኣሎ። ንሕና ኣብ ሓደ ሓደ ሃገራት ብጽቡቕ ገይሩ ተቐምቂሙ፣ ብጽቡቕ ገይሩ ተዛዚሙ፣ በብዓይነቱ ዲዛይን እንድሕር ገይሮምሉ ርኢና ጃርዲን ከመይ ንግረም። ላኪን ረቢ ብዚ ከመይ ገይሩ የቕርበልና ኣሎ እሞ ንዑ ንርአ። ሓዲኦም ሙእምን ነይሩ ካብዞም ክልተ ሰብኡት እዚኦም፣ እቲ ሓደ ካፍር ነይሩ። ነቲ ካፍር ረቢ እንታይ ሂብዎ? ክልተ ጀርዲን ሂብዎ። እዘን ጀርዲን እዚአን እንታይ እየን ትሕዝቶአን ኣሕዋት? جعلنا لأحدهما جنتين። ቀዳማይ ትሕዝቶ من أعناب፣ ወይኒ ወይ ከዓ ዘቢብ። وحففناهما بنخل። እዘን ክልተ ጀና እዚአን ከኣኒ ኣብቲ ውሽጠን ዘቢብ ፍረ ክህልወን ከሎ ወይ ዘርኢ፣ ኣብቲ ወሰነን ደረተን ከኣኒ ደካብበን እንታይ ኣሎ? ነኽል ኣሎ፣ ተምሪ። ጥራሕ እሱ ድዩ? وجعلنا بينهما زرعا። ኣብዚ መንጎ ክልተ ጀርዲን ድማ ከመይ ደኣምሰለ ለምለም ድኾነ ድዝረኦ በብዓይነቱ ነገራት፣ ዘርእታት፣ በብዓይነቱ ፍሩታታት ከተውጽእ ትኽእል ኣብ መንጎአን ገይሩ ኣሎ። ስለዚ እዚ ክልተ ጀና እዚ ነዚ ካፍር ሂብዎ። ጥራሕ እሱ ድዩ? كلتا الجنتين آتت أكلها ولم تظلم منه شيئا وفجرنا خلالهما نهرا። ሱብሓነላህ። እዘን ጀና እዚአን ካብ ፍረኤን ካብቲ መጠኑ ዓይነት ንላዕሊ ኣውፂኤን፣ ፈፂመን ሓንቲ ነገር ኣይጉደላን፣ ዕፅፍታት ፍረ ኣውፂኤን። ጥራሕ እዚ ድዩ? وفجرنا خلالهما نهرا። ሩባ ድማ ነይሩ ኣብዚ ጃርዲን እዚ መገዱ ሒዙ ድንቀሳቐሰሉ፣ በቲ ቦትኡ ገይሩ ይኸደሉ፣ ሓንቲ ነገር ከየጉደለ ፍረ ሂባ። እዚ ነገር እዚ ምስ ረኣየ እዚ ካፍር እዚ እንታይ ኢሉ? وكان له ثمر። ثمر ማለት እንታይ ማለት እዩ? وكان له ثمر فقال لصاحبه وهو يحاوره أنا أكثر منك مالا وأعز نفرا። ثمر ኩሉ ዓይነት ፍረታት፣ ፍርያት፣ ካብ ገንዘብ ይኹን ካብ ዘርእታት፣ ካብ ውላድ ይኹን ካብ ጳሎሶታት፣ ኩሉ ዓይነት ፍርያት ናትካ ረቢ ድሃበካ ማለት እዩ። ነቲ ዓርኩ ሙእምን ይዛረቦ ኣሎ ሕጂ። ፈቃለ ሊሳሒብሂ ወሁወ ዩሓዊሩሁ። ክልተ ዓይነት ኣለውና ሕጂ። ሙሓወራ ማለት እንታይ ማለት እዩ? ምምይያጥ፣ ሙእምን ወካፍር ምምይያጥ ይገብሩ ኣለዉ። ካብዚ እንታይ ንወስድ ማለት እዩ? ምስ ካፍር ትመያየጥ ክትኽእል ከም ምዃንካ ካብቲ ኣደብ እንድሕር ደይወጽእ ኮይኑ። እንታይ ኢልዎ እዚ ካፍር እዚ? ኣነ ኣክተሩ ሚንከ ማላ፣ ኣነ ካባኻ ንላዕሊ ይህብትም። ወኣዓዙ ነፈራ፣ ነፈር ማለት እንታይ ማለት እዩ ኣሕዋት? ኣነ ኣክተሩ ሚንከ ማለን ወኣዓዙ ነፈራ። ናይዚ ትርጉም ነፈር እዚ ኣበይ ክንረኽቦ ኢና? ኣብቲ መልሲ ድሃቦ እቲ ካፍር ኣብ መጨረሻ ናይዛ ቅሳ፣ ኢን ተረኒ ኣነ ኣቀለ ሚንከ ማለን ወወለዳ። ኣዓዙ ነፈራ ማለት እንታይ ማለት እዩ? ኣነ ካባኻ ንላዕሊ ውላድ ኣለውኒ፣ ኣነ ካባኻ ንላዕሊ ሃብቲ ኣለኒ ኢልዎ። ኣነ ኣክተሩ ሚንከ ማለን፣ ካባኻ ንላዕሊ ሃብቲ ኣለኒ። ወኣዓዙ ነፈራ፣ ካባኻ ንላዕሊ ከኣ ውላድ ኣለኒ፣ ካባኻ ንላዕሊ ደዕውቱኒ ኣለውኒ፣ ካባኻ ንላዕሊ ሓገዝቲ ኣለውኒ። እዚ ኢሉ እንታይ ይገብር ኣሎ? ይኾርዕ፣ ይሕበን፣ ይኽበር፣ ላዕሊ ላዕሊ ይጥምት ኣሎ። ከምዚ እንዳበለ ክንቀሳቐስ ከሎ፣ ወደኸለ ጀነተሁ ወሁወ ዛሊሙን ሊነፍሲህ። ኣብዚ እዋንና እዚኸ ከምኡ ዝብሉ ሰባት ኣለዉ ድዮም ኣሕዋት? ሃብቶም ሚልያርደራት ደዓጀቦም ኣለዉ ድዮም? ንድኻታት ደናእሱ ኣለዉ ድዮም? ውላዶም ዓጂብዎም ንመኻናት ደናሽዉ ኣለዉ ድዮም? ጥዑያት ውላድ ሂብዎም ንሰብ ኣካለ ስንከላት ዝሃቦም ይኾርዑሎም ድዮም? ኣብዚ ዱንያ እዚ ኩሉ ዓይነት ንርኢ ኣለና። ወደኸለ ጀነተሁ ወሁወ ዛሊሙን ሊነፍሲህ። እዚ ሰብዚ ኣብዛ ጃርዲናቱ ኣትዩ፣ ኣብ ክልቲኤን ጃርዲኑ ኣትዩ ማለት እዩ። ንነፍሱ በዲሉ። ብምንታይ በዲልዋ ኣሕዋት? ቃለ ማ ኣظኑ ኣን ተቢደ ሃዚህ ኣበዳ። ምስ ረኣየ ለምለም ፍረ በብዓይነቱ ምስ ረኣየ፣ ወይኒ ዘቢብ ኩሉ ምስ ወጸ፣ በብዓይነቱ ፍሩታ ምስ ረኣየ፣ ደቁ ከቢቦሞ፣ ሰራሕተኛ ዓብሊሎሞ፣ ገንዘብ ካፒታል ኣብ ባንክ ድዩ ኣብ ገዛ ምስ ኣቐመጠ፣ ድገዝኦን ድሸጦን ጠፊእዎ ምሒር ሃብቲ ምስ ረኣየ እንታይ ኢሉ? ቃለ ማ ኣظኑ ኣን ተቢደ ሃዚህ ኣበዳ። ኣነ እኮ ፈጺመ እዚ ገንዘበይ እዚ ኣይውዳእን እዩ ኣይጠፍእን ኢሉ። ከምኡ ድብሉ ኣለውና ድዮም ኣሕዋት? ኣብዚ እዋን እዚ ድኽነት ደይመጾም ይመስሎም። ሃብቶም ብሓንጎሎም በርቂ ኮይኑ ተሰሚዕዎም ደምጽዎ መስሎም። ውላዶም ብሓይሎም ደምጽዎ ኮይኑ ይስምዖም። ከምኡ እውን ኣለውና። እዚ ነገር እዚ ኣይጠፍእን ኢሉ ፈጺሙ። ኣይ ድኽነት ዝበሃል ኣይመጸንን እዩ። እዚ ኩሉ ካፒታላት እዚ መዓስ ክውዳእ? እትረፍ ዶ ኣነሲ ድሕረይ ከማን 10 ወለዶ ከማን ኣይውዳእን ይብል። ጥራሕ እሱ ድኢሉ፣ ወማ ኣظኑ ሳዓተ ቃኢማ። ከምኡ እውን የውመል ቅያማ ዝበሃል ደሎ ይመስለንን። ወለኢን ሩዲድቱ ኢላ ረቢ፣ እንተ ደኣ ኣሎ ኮይኑ፣ ምሒር ገንዘቡ ዓጂብዎ። ፈኣማ ልኢንሳኑ ኢዛ መብተላሁ ረቡሁ ፈኣክረመሁ ወነዓመሁ ፈየቁሉ ረቢ ኣክረመን። ማል ኣጥቕይዎ። ወለኢን ሩዲድቱ ኢላ ረቢ፣ እንተ ደኣ ምናልባት የውመል ቅያማ ዝበሃል ኣሎ ኮይኑ፣ ሕሳብ ኣሎ እንድሕር ኮይኑ፣ ጀዛእ እንድሕር ኣሎ ኮይኑ፣ ጀሃነምን ጀናን ኣሎ እንድሕር ኮይኑ፣ ከምቲ ትብልዎ ዘለኹም፣ እንድሕር ረቢ ኣሎ ኮይኑ፣ ለኣጅደና ኸይረን ሚንሃ ሙንቀለባ፣ ካብዚ ንላዕሊ ኣብኡ ዝጽበየኒ ኣሎ። እዘን ኣንታ ሙእምን ትዛረብ ዘለኻ እስኻ፣ ክሳዕ መዓስ ኢኻ የውመል ቅያማ፣ የውመል ቅያማ እንዳልካ ተትዕበና ዘለኻ ኢልዎ። ክሳዕ መዓስ ኢኻ ካብ ረቢ ፍራህ ትብለኒ ዘለኻ? ክሳዕ መዓስ ኢኻ ሓገዝ ሃብ ትብለኒ ዘለኻ? ገና ካብቲ ናይ ቀደም ናይ ቀደም ሓሳባትካ ኣሎ። ከምኡ ድብሉ ኣለውና ድዮም ኣሕዋት ኣብዚ እዋን እዚ? ህዝቢ በጺሑ ኣሎ፣ ኣብ ወርሒ በጺሑ ናብ ማርስ ይንቀሳቐስ ኣሎ። እስኻ ድማ ገና ሕሳብ ኣሎ፣ ሞት ኣሎ፣ ምትሳእ ኣሎ፣ ዕቃብ ኣሎ ትብል ኣለኻ። ከምኡ ድብሉ ኣለውና ድዮም ኣሕዋት? ሱብሓነላህ፣ ማ ፈረጥና ፊል ኪታቢ ሚን ሸይ። ኣብዚ ዱንያ እዚ እኮ ረቢ ኩሉ መሰል ኣውዲቕልና እዩ። ከምኡ ድብሉ ኣለዉ ኣብዚ እዋን እዚ እውን። እንታይ እዩ ምስጋድ፣ ምጻም፣ ሕጃብ ምልባስ? ክሳዕ መዓስ ኢኹም ከምዚ ኢልኩም ድሕሪት ክትነብሩ? ህዝቢ በበጺሑ ኣሎ፣ ንስኻትኩም ጌና ሰላት፣ ጾም፣ ሕጃብ ትብሉ ኣለኹም። ከምዚ ዓይነት ኣለዉና ድዮም ኣሕዋት? ከምኡ ንብል ዲና? ነብስና እሞ ንርኣያ ንራጃዕያ። እንተ ደኣ ምናልባት ኣሎ ኮይኑ፣ ኣብዚ ዱንያ ጽቡቕ ንሕለፍ እሞ ኣብ ኣኼራ ድማ ጽቡቕ ክጸንሓና እዩ ይብሉኻ። ኣብዚ ሰዓት እዚ እንታይ ኢሉ መሊስሉ እዚ ሙእምን ድኾነ፣ ድኻ ድኾነ፣ ውሑዳት ዘለዎ ውላድ እንታይ ኢሉ መሊሱ ኣሕዋት? ቃለ ለሁ ሳሒቡሁ ወሁወ ዩሓዊሩህ። እዚ ዓርኩ እዚ ምይይጥ እንዳገበረ ከሎ፣ ዘረባ እንዳገበረ ከሎ ምስኦም እንታይ ኢሉ መሊሱ? ኣከፈርተ ቢለዚ ኸለቀከ ሚን ቱራብ ሱመ ሚን ኑጥፋ ሱመ ሰዋከ ረጁላ። ትኽሕድ ኣለኻ በቲ ሓደ ረቢ ዝፈጠረካ። ካብ ምንታይ ኢኻ ፈጢርካ? ኣብቲ ሓመድ ትረግጾ ዘለኻ እኮ ካብኡ ኢኻ መጀመርታኻ መጺኻ። ኣቦና ኣደም ክፍጠር ከሎ። ሱመ ሚን ኑጥፋ፣ ከምኡ እውን ካብ ኣቦኻ ክትወለድ ከለኻ እኮ ማኢን መሂን ኢኻ ነርካ። ካብ ክልተ ነገራት፣ ሓመድ ተመጺካ ኣብ ክዳንካ ትነግፎ፣ ርስሓት ከይኮነካ ኢልካ። እንድሕር እዚ ካብ ሰብኣይ ድመጽእ ማይ ኣብ ክዳንካ መጺኡ ትቕይራ ወይ ትቑንጥጣ፣ ምእንቲ ሰብ ከይርእየካ፣ ካብዚ እኮ ኢኻ መጺእኻ። ድሕሪ እዚ ኩሉ ድማ ረቢ ሰዋከ ረጁላ፣ ምሉእ ሰብ ምስ ጥዕንኡ ገይርካ፣ ዕድመ ወዲ 40 ወዲ 50 ኣብጺሕካ። በዚ ነገር እዚ ዲኻ ትከፍር ደለኻ፣ ትክሕድ ደለኻ? እዚ ነገር እዚ ድማ ረቢ ካብ መጀመርታ ካብ ፈጠረካ፣ ጽባሕ ንግሆ ባዕስ ከም ዘሎ ኸኣ እንተረዳእ እንዳበለ ዋዕዝ ይገብረሉ ኣሎ። ማዕዳ የውድቐሉ ኣሎ ነዚ ዓርኩ። መጨረሽኡ ድማ እንታይ ኢልዎ እቲ ሙእምን ነቲ ካፍር? ላኪና ሁወ ላሁ ረቢ ወላ ኡሽሪኩ ቢረቢ ኣሓዳ። ኣነ ግን በቲ ሓደ ጎይታ ፈጣሪ ኣላሁ ጀለ ጀላሉሁ ብኡ እየ ድኣምን። ይንኣስ ይዕበ ሽርካ ኣይገብረሉን እየ። ሃብቲ በዚሕኒ ንረቢ ኣየክሕደንን እዩ። ድኽነት መጺኒ ካብ ረቢ ኣየውጽኣንን እዩ። ፈጺመ ሓደ ምስኡ ኣየምልክን ኣይግዛእን ይብል ኣሎ። ኣብ ዝኾነ ይኹን ኣምልኾተይ በጀካ ንኣላህ ጀለ ጀላሉሁ ንኻልእ ሓደ ኣየምልኽን እየ። ላኪን መሊሱ ጌና ማዕዳ ቅጽል ኣሎ። እንታይ ኢልዎ መሊሱ? ወለውላ ኢዝ ደኸልተ ጀነተከ ቁልተ ማ ሻአ ላህ ላ ቁወተ ኢላ ቢላህ ኢን ተረኒ ኣነ ኣቀለ ሚንከ ማለን ወወለዳ። እንተ ደኣ ኣብቲ ጃርዲንካ ምስ ኣተኻ ማሻኣላህ ኣይትብልን፣ እቲ ብዙሕ ፍረ ምስ ረኣኻ ኣልሓምዱሊላህ ረቢ ሂብኒ ኣይትብልን፣ ላ ቁወተ ኢላ ቢላህ ኣይትብልን። እዚ እኮ ብሓይሊ ኣየምጻኽዎን፣ ኢላ ብሓይሊ ረቢ እዩ መጺኒ፣ ብፈድሊላህ ኒዕማ እዩ ናቱ ሂብኒ ኣይትብልን። መሊስካ ድማ ንዓይ ተናእሰኒ ትክበረለይ ኣለኻ። ንምንታይ እሞ? ኢን ተረኒ ኣነ ኣቀለ ሚንከ ማላ፣ ኣነ ካባኻ ድደኸትኩ ድኹይ ትኾንኩ፣ ካባኻ ዝወሓደ ገንዘብ ተለንስ ናብ ክሕደት ረቢ ይውደቐካ እዚ ነገር እዚ። ወወለዳ፣ ውሑዳት ውላድ ተሃለውኒ። ድሕሪ እዚ ኩሉ ማዕዳ እዚ ዱዓ ገይሩ እዚ ሙእምን እዚ፣ ረቢ ኸኣ ተቐቢሉ ዱዓ፣ ብቀጥታ መልሲ መጺኡ። ፈዓሳ ረቢ ኣን ዩእትየኒ ኸይረን ሚን ጀነቲካ፣ ካብቲ ናትካ ጀርዲን ንላዕሊ ኣብ ኣኼራ ረቢ ክበኒ ንረቢ እየ ድልምን ኢሉ። ግን ብዛዕባ ጀርዲንካ ኸ? ወዩርሲለ ዓለይሃ ሑስባናን ሚነ ሰማእ፣ ነዛ ናትካ ጀርዲን ግን ካብ ሰማይ በርቂ መጺኡ ከጥፍኣ፣ ነታ ናትካ ጥራሕ ንኻልእ ከይልክም። ፈቱስቢሐ ሰዒደን ዘለቃ። እዛ ጃርዲንካ እዚኣ ከምዚ ከውሒ ክትከውን እያ፣ ሓንቲ ነገር ዘይብላ። ኣው ዩስቢሐ ማኡሃ ገውራ፣ ወይ ድማ እቲ ሩባ ትሪኦ ዘለኻ ፈልፈል ፈልፈል እናበለ ዝኸይድ ዘሎ ትሕቲ መሬት ንውሽጢ ክኣቱ፣ ፈለን ተስተጢዐ ለሁ ጠለባ፣ እስኻ ገሊልካ ከተምጽኦ ከም ደይትኽእል ክኸውን ይኽእል እዩ። ተጠንቀቕ፣ ካብ ኩፍርኻ ተመለስ ኢሉ ማዕዳ የውርደሉ ነይሩ። ዱዓ ገይሩ፣ ድሕሪኡ ረቢ ኸኣ መልሲ ሂቡ። ኣብ ለይቱ፣ ወኡሒጠ ቢሰመሪሂ፣ ግደፈና እንዶ፣ እንታይ እዩ ጀና፣ እንታይ እዩ ጀሃነም፣ እንታይ እዩ ሕሳብ፣ እንታይ እዩ ዕቃብ፣ እንታይ እዩ የውመል ቅያማ፣ እንታይ እዩ ባዕስ ወንሹር ይብል ነይሩ። ንጽባሒቱ ተሲኡ ተመጸ ናብዛ ጀርዲኑ፣ እንታይ ኮይና ረኺብዋ? ወኡሒጠ ቢሰመሪሂ፣ ኩላ ጠፊኣ ረኺብዋ። ፍረኣ ጠፊኡ፣ ዘቢባ ጠፊኡ፣ ተምራ ጠፊኡ፣ ጃርዲና ጠፊኡ፣ ለምለማ ኩሉ ጠፊኡ፣ ሩባኣ ትሕቲ መሬት ተበሊዑ። ፈኣስበሐ ዩቀልቡ ከፈይሂ፣ ኢዱ ክጋማጥል ጀሚሩ። ሪኢኹም ዘለኹም ኣሕዋት፣ ሰብ ኢዱ ክጋማጥል ገለ ሽግር ወይ ኸሳራ መጺዎ ኢዱ ክጋማጥል፣ ድሕሪት ኢዱ ክኣስር ወይ የማን ጸጋምን ከምኡ ክገብር ጀሚሩ። ወኣስበሐ ዩቀልቡ ከፈይሂ፣ እዘን ኢዱ ጉንበት ኢዱ ይገማጥለን፣ ነቲ ሓንቲ ናብቲ ሓንቲ እንዳወቕዐ። ዓላ ማ ኣንፈቀ ፊሃ፣ እዚ ኩሉ ኣብኣ ገንዘብ ደውደቖ። ወሂየ ኻውየቱን ዓላ ዑሩሽሃ፣ እሳ ግን ጸለሎ መሲላ ሓመድ ተመሊሳ። ድሕሪኡ ተጣዒሱ፣ እንታይ እየ ጌጋ ገይረ ኢሉ ናብ ልቡ ተመሊሱ። እንታይ ክብል ጀሚሩ? ያ ለይተኒ ለም ኡሽሪክ ቢረቢ ኣሓዳ። ያሬት ንረቢ ሽርክ ኣይገበርኩን ነይረ። ያሬት ናይቲ ሙእምን ነሲሓ ሰሚዐ ነይረ። ያሬት ባዕስ የለን ኣይበልኩን ነይረ። ያሬት ናይ ረቢ ሽሻይ ከም ድሃበኒ ክእለት ናይ ረቢ ከም ምዃኑ ፈሊጠ ነይረ። ላኪን ይጠቅም ድዩ ኣብዚ እዋን እዚ ኣሕዋት ጣዕሳ? ኣብዚ ሰዓት ዝጠቅም ድዩ ጣዕሳ ኣሕዋት? ኣይጠቅምን እዩ። ተጠንቀቕ ሓወይ፣ ተጠንቀቒ ሓፍተይ፣ ቅድሚኹም ከኣ ነብሰይ ንጠንቀቕ። ሩሕ ኣብ ጎረሮ እንድሕር በጺሓ ጣዕሳ ዶ ክጠቕመና እዩ? ኣብዛ ሰዓት እዚኣ ተውባ ክንብል ኣለና። ከምዚ ነዚ በዓል ጀና በዓል ጃርዲን ጣዕሳ ክጠቕሞ ደይከኣለ፣ ጀና ናቱ ክትምለሶ ደይትኽእሉ እዋን ተጣዒሱ። እቲ ሙእምን ላኪን እንታይ ሒዙ ኣሎ? ኢማን ኣብ ልቡ ሒዙ፣ ምስ ድኽነቱ ኢማን ኣብ ልቡ ሒዙ፣ ውላድ ብምውሓዱ ከይረኣየ ናብ ኣኼራ ጥምት ኣሎ። ከምኡ ንኹን። ወለም ተኩን ለሁ ፊኣቱን የንሱሩነሁ ሚን ዱኒላህ። እዚ ኩሉ ሃብቲ ክሕግዞ ዶ ክኢሉ ኣሕዋት? እዞም ኩሎም ውላድ ክሕግዝዎ ዶ ክኢሎም? እዚኦም ኩሎም ሰራሕተኛ ክከላኸለሉ ዶ ክኢሎም? ሓደ ክከላኸለሉ ዝኸኣለ የለን ይብል ኣሎ ረቢ። ወለም ተኩን ለሁ ፊኣ፣ ሓደ ካብዞም ኩሎም ከድሕኖ ኣይከኣለን። የንሱሩነሁ፣ ከዕውትዎ ኣይከኣሉን። ሚን ዱኒላህ፣ ካብ ኣላህ ክከላኸለሉ ኣይከኣሉን። ወማ ካነ ሙንተሲራ፣ እሱ እውን ብነብሱ ክከላኸል ኣይከኣለን። እዚ ኩሉ ድብሎ ነበረ። ሁናሊከ ልወላየቱ ሊላሂ ልሓቅ። እዚ እኮ እዩ ናይ ብሓቂ ረቢ ደዕውት ነቲ ወሊ ናቱ ድኾነ፣ ነቲ ሙእምን ድኾነ፣ ብኡ ደኣመነ፣ ኣብቲ የውም ኣልቅያማ ንዑ እዩ ረቢ ከዕውቶ። ኣብዚ ዱንያ ከኣኒ ንዕኦም እዩ ረቢ ደዕውቶም። ሁወ ኸይሩን ሰዋባ ወኸይሩን ዑቅባ። እቲ ድበለጸ ዓስቢ፣ እቲ ድበለጸ ኣጅሪ እኮ ኣብ የውመልቅያማ ነቶም ኣውልያእ ላህ እዩ፣ ነቶም ሙእሚኒን እዩ፣ ነቶም ሙስሊሚን እዩ፣ ነቶም ብረቢ ድፈርሁ ድነበሩ እዩ። እቲ ድበለጸ ቦታ ድምለሱሉ ኸኣ ኸይሩን ዑቅባ፣ ናብቲ ጽቡቕ ቦታ ድምለሱ ኸኣ እቶም ሙእሚኒን እዮም። ስለዚ ኣላህ እንድሕር ወልይኻ ኮይኑ፣ ኩሉ ሰብ ጸሊእካ እንታይ ክጎድለካ እዩ? እንድሕር ኩሉ ሰብ ፈቲካ፣ ኣላህ ተጸሊእካ እንታይ ይጠቕመካ? ድሕሪኡ ረቢ ብዛዕባ ኣዱንያ መተል ወቂዕልና። ብቐዳማይ ኣስሓቡል ጀና ብናይ ኣቦኦም ውርሻ ዝወሰዱ እንታይ ከም ዝኾኑ ርኢና። ሎም መዓልቲ ሳሕቡል ጀነተይን እንታይ ከም ዝረኸቦ ምስቲ ካፍርን ሙእምንን ርኢና። ብዛዕባ እዛ ኣዱንያ ኸኣ ረቢ ይገልጸልና ኣሎ ድሕሪኡ። ወድሪብ ለሁም መተላ፣ ኩሉ ግዜ መተል ውቕዓሎም፣ ኣቕርበሎም እስከ ናብቲ ሓንጎልኩም። ነዞም ኩፋር ቁረይሽ ይኹኑ ነዞም ሙእሚኒን ኡማ ናትካ እስከ ኣቕርበሎም። ወድሪብ ለሁም መተለ ልሓያት ዱንያ፣ እዛ ኣዱንያ እዚኣ ከመይ እሞ ንገሮም ነዞም ሙእሚኒን፣ ነዞም ኩፋር እሞ ንገሮም እዛ ኣዱንያ እዚኣ ተዐሽዎም ዘላ ከመይ እያ? ከማኢን ኣንዘልናሁ ሚነ ሰማእ፣ ከምዚ ማይ ዝናብ ዝወረደ ካብ ሰማይ። ፈኽተለጠ ብሂ ነባቱ ልኣርድ፣ ምስ ዘርኢ ናይ መሬት ተሓዋዊሱ እቲ ማይ ፈርያ፣ ኸድራእ፣ ቀጠልያ ተመሊሳ ለምለም ተቐይራ መሬት። ድሕሪ ቁሩብ ከ መዓልቱ ምስ ኣኸለ ከ እንታይ ኮይና? ፈኣስበሐ ሃሺማ፣ ብጫ ተቐይሩ፣ ቀይሕ ተቐይሩ፣ ክወድቕ ጀሚሩ ፍረታት፣ ቆጽልታት፣ ከምዚ ማይ ደይወደቖ ከም ሓዊ ድመጾ ተቐይሩ። ተድሩሁ ሪያሕ፣ ነቒጹ ከኣኒ ንፋስ ዝወስዶ ኮይኑ ኩሉ ፍረታት ቆጽልታት። ወካነ ላሁ ዓላ ኩሊ ሸይእን ሙቕተዲራ። ኣላሁ ተዓላ ኩሉ ነገር ዝኽእል። እዛ ኣዱንያ እዚኣ ኣይተዐሽወኩም በቲ ሃብቲ ትበኩም ደላ፣ ካፒታል ኣብ ባንክታት ዝቕመጥ ዘሎ፣ ፓላሶታት ኣብ ተፈላለየ ዓዲ ዝስራሕ ዘሎ፣ ገዛ ኣብ ኣስመራ ኣለኒ፣ ገዛ ኣብ ዓዲ እንግሊዝ ኣለኒ፣ ገዛ ኣብ ስዑድ ኣለኒ፣ ሃብቲ ኣብ ለንዶን ኣለኒ፣ ሃብቲ ኣብ ጀርመን ኣለኒ። ከምዚ ኣዱንያ እዚኣ እኮ ከምዚ ማይ ዝወቕዓ መሬት እያ። ድሕሪ ቁሩብ መዓልቲ ድማኒ ኩሉ ነቒጹ ዝጠፍአ፣ ብንፋስ ዝውሰድ ነበረ። እዛ ኣዱንያ ከኣ ከምኡ ክትከይድ እያ። ንዓኻትኩም ከኣ ጽባሕ ንግሆ ናብ ረቢ ክትምለሱ ኢኹም። ኣላሁ ተዓላ ኩሉ ነገር ዝኽእል፣ ኩሉ ነገር ድላዩ ዝገብር፣ ንዕኡ ፍርሁ፣ በዛ ኣዱንያ እዚኣ ኣይትተዓሸዉ። ከምዚ እንዳበለት እዛ ቅሳ እዚኣ ኣብዚ ክትውዳእ ከላ፣ ندعو الله تعالى بأسمائه الحسنى وصفاته العلى أن لا يجعل قلوبنا معلقة بالدنيا، وأن يجعل همنا هم الآخرة، وأن لا يطغينا غنانا الذي هو من فضل ربنا، وأن لا يقنطنا بفقرنا ربنا جل جلاله، هو العزيز، هو الحكيم، هو العليم. እንታይ ዝጠቕመና? ሃብቲ ዝጠቕመና ረቢ ፈልጥ። ድኽነት ዝጠቕመና ረቢ ፈልጥ። وعسى أن تكرهوا شيئا وهو خير لكم، وعسى أن تحبوا شيئا وهو شر لكم، والله يعلم وأنتم لا تعلمون. እንድሕር ሃብቲ ኣብ ክሕደት ደውደቐካ ኮይኑ፣ ካብ ረቢ ኢማን ኣውጺኡ ናብ ኩፍሪ ደውደቐካ እንድሕር ኮይኑ፣ ምስ ሕዝቢ ሸይጣን እንድሕር የውመል ቅያማ ደኣስረካ ኮይኑ፣ ጠቕሚ የብሉን፣ ድኽነት ይሓይሽ። ኢማንካ ሒዝካ ትቐርበሉ ናብ ረቢ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله.